طيب، السلام عليكم ورحمة الله وبركاته. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ከመይ ሓዲርኩም ዝብል ቀዳም ሰዓት 11 ብናይ ኤርትራ ኣቆጻጽራ ሎሚ እውን ኣብ ሰዓትና ተረኺብና ኣለና። السلام عليكم ورحمة الله وبركاته. ኩላትኩም ኣብ ቲክቶክ ዘለኹም፣ ኣብ ፌስቡክ፣ ኣብ ዝተፈላለየ ናይ ብዙሓን መራኸብታት ዘለኹም ተኸታተልትና ከመይ ሓዲርኩም እብለኩም። ከመይ ሓዲርኩም ናትና ፕሮግራም እያ፣ ናትና መደብ እያ ማለት እዩ። ስለዚ ኣብ ዝኾነ ቦታ ዘለኹም ምናልባት ገሊኹም ኣምሲኹም ክትኮኑ ትኽእሉ፣ ምሳና ንግሆ ከም ዘለኹም ሕሰብዎ ማለት እዩ እንሻኣላ። بارك الله فيكم ኩላትኩም ኣብ ዘለኹም እውን። ናይ ሎም መዓልቲ መደብና መደብ ዓባይ ኣላትና ማለት እዩ ዝጀመርናያ እንሻኣላ። እዚኣ ዝሓለፈ ግዜ ኣብቲ ናይ ነሻጥ ዘሎ ወይ ከዓ ከም ምንቅስቃሳት ናይ ቁርኣን ኣብ ስዊድን፣ ብፍላይ ኣብ ስዊድን ዝነበሮ ምስ ሸኽ ዓብዱልኣወል ቀኒና ነርና ማለት እዩ። እዚ ክልተ መዓልቲ ሰለስተ። ሎም መዓልቲ ኣብ ካልእ ፕሮግራም ኣቲና ኣለና። እዚ መደብ እዚ ናይ ሎሚ ኣብ ዝተፈላለየ ዘመንን ግዜን ክኸውን ዝግብኦ፣ ምሳና ኩሉ ግዜ ኣብ ደምና ክኣቱ ዝግብኦ ነገር እዩ። ንሱ ኸዓ እንታይ እዩ? ንሕና ከም ሕብረተሰብ ብሓደ እንነብር ስለ ዝኾንና ቤተሰብ ኣላ፣ ሕብረተሰብ ድማ ኣሎ። እዚ ሕብረተሰብ እዚ ነንሕድሕዱ ጌጋታት እንድሕር ደኣ ተጋግዩ ክመልስ እንድሕር ዘይክእል ኮይኑ፣ እዚ ሕብረተሰብ እዚ ሓደ ካብቲ ወዚፋ ናቱ፣ እቲ ዓብዪ ኣላህ ስብሓን ወተዓላ ሓላፍነት ዝሃቦ ረሲዑ ኣሎ ማለት እዩ። ስለዚ ብፍላይ ለንቀነ ከምቲ ትፈልጥዎ ማለት እዩ፣ ብዛዕባ ናይ መርዓ ጉዳይ፣ ናይ መርዓ ካብ እስልምና ወፃእ ዘሎ ምምርዓው ዝበሃል ጉዳይ ኣብ ሜድያ ሰፊሕ ዝኾነ ግዜ ነይርዎ ማለት እዩ። ዋላ ኣብቲ ናይ ሰላም ቴሌቪዥን እውን ርኢኹሞ ኢኹም። መሻይኽ ማሻላህ ማገሰሩ እቲ ኩሉ ብሃገርና ዝግበር ኩነታት ማለት እዩ፣ ወይ ከም ሕብረተሰብ ንሕና ንገብሮ ጌጋታትን ምስቲ ናይ ዲን ኣራእዮም ነጊሮምና ነይሮም፣ ተዛሪቦምሉ ነዊሕ ማለት እዩ። ሕጂ ኣብ ምንታይ ሜዳ ክንወርድ ኢና? ኣብ ነዚ ነገር እዚ ንምፅጋን፣ ነዚ ነገር እዚ ንምዕራይ ክንገብሮ ዝግብኣና እንታይ ነገራት እዩ? እንታይ ነገራት ክንውስን ይግብኣና? ኣብ ከባቢና ዘሎ፣ ምሳና ዘሎ፣ ካብ ቤተሰብና ክኾኑ ይኽእሉ እዮም። እዞም ከምዚ ዓይነት ብኸመይ ኣግባብ ጌርና ንዓቶም ከዓ ክንመልሶም ኣለና ዝብል ማለት እዩ። ሕራይ ኣብ ከምዚ እውን ገና ዘይወደቐ ሰብ ክህሉ ይኽእል ኣብ መንገዲ ዘሎ። ነዚ መንገዲ ዘሎ ኸ ከመይ ጌርና ኢና ክንመልሶ ዘለና ዝብል እታ መደብ እያ ነይራ ማለት እዩ። ስለዚ እንሻኣላህ ምሳና እውን ሸኽ መሓመድ ዓብደላ ኣብ ዘሎ፣ በታ ነገር ከመይ ክንገብር ከም ዘለና እውን ንሱ እውን ዓብዪ ተሳትፎ ክገብረልና እዩ ማለት እዩ እንሻኣላህ። ግን ኣነ ሕጂ እንታይ ክገብራ ደሊ፣ እታ ናይ ሎሚ ክንዛረባ ኣተኪርና ክንዛረባ ንደሊ ደቂ ኣንስትዮ ሙስሊሚን ኣሕዋትና ብዝተፈላለየ ኩነታት፣ እቲ ኩነታት ዝተፈላለየ ስለ ዝኾነ ከምዝን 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 ኢልና ክንገልጾ እውን ንኽእል ኢና። ነገር ግን ብዝተፈላለየ ኩነታት ንዓ ብዘጋጥማ ብዝተፈላለየ ኩነታት ብዕልሚ ዘይብላ ክትከውን ትኽእል እያ፣ ፍልጠት ዘይብላ ክትከውን ትኽእል ኣብ እስልምና። ኣተዓባብያ እውን ፍጹም ምስ እስልምና እውን ኣይነበረን ክኸውን ይኽእል እዩ። እስልምና ከይፈለጠቶ ዓብያ ኣላ። ወይ ድማ ናይ ንእስነት ጉዳይ ኮይኑ እውን ኣብ ካልእ ነገር ኣትያ ኣላ። እቲ እስልምና ብትኽክል ዘይምርዳእ፣ መብዛሕትኡ ግዜ ኣብቲ ናይ ፍልጠት ናይ እስልምናን ንዕኡ ዘይመሓዝን ኣብ ተግባር ዘይምውዓልን ኣብዚ ነገር እዚ ከእትዎ ዝኽእል ካብቲ ሓደ ነገራት እዩ። ስለዚ እዘን ደቂ ኣንስትዮ እዚአን ኣብ ከምዚ ዓይነት ንኸይወድቃን ከምዚ ዓይነት ንኸይኮናን፣ ብፍላይ ድማ እተን ወዲቐን ዘለዋ ክምለሳሉ ዝኽእላ መንገዲ ነዚ ኢና ሎሚ ኣብዚ ዘተ ንገብረሉ ማለት እዩ። ስለዚ ሓንቲ ሓፍትና እኮ ሓቲታ ኣላ፣ ግን ኣብ መጨረሻ ድሓን ሸኽ መሓመድ ስለ ዘሎ ባዕሉ ክምልሳ እዩ። ብዛዕባ ናይ ሕኛን ከመይ ምዃኑ፣ ሕኛ ምሕናን ገለ ዝብሎ፣ እዚ ደቂ ኣንስትዮ ዝገብሮ ነቕሻ ገለ የጁዝ ወላ ማ የጁዝ ትብል እያ። ድሓን ሸኽ መሓመድ ኩበይ ንዓ ክምልሰልኪ እዩ። እዚኣ ከም ሕቶ ማለት እዩ፣ ግን መጨረሻ ክንገብራ ኢና እንሻኣላህ፣ ትጽንሒ ኢኺ። ሕጂ ግን ኣብቲ ኩነታት ክንኣቱ ከለና፣ ንሕና ብዓይንና እንዳረኣናየን ሓደ ሓደ ሰባት ኣብዚ ግዜ እዚ ከምዚ ዓይነት ነገራት ኣብ ከምዚ ዝወደቓ ነገራት ኣለዋ። ብፍላይ ድማ ኣብ ኣውሮፓ ከምቲ ትፈልጥዎ ኣብ ኣውሮፓ ንሓንቲ ጓል ኣንስተይቲ ባዕላ ኣእምሮኣ ማለት ተረዲእዋ ነቲ ነገር፣ እቲ ነገር ሕማቕ ምዃኑ ተረዲእዋ፣ ንዓኣ እውን ኣብ ጀሃነብ ዘእትዋ ነገር ወይ ከዓኒ ኣብ መቕጻዕቲ ናይ ኣላህ ስብሓን ወተዓላ ዘእትዋ ነገር ምዃኑ ተረዲእዋ፣ ኣብ ዝሙት እያ ዘላ፣ ኣብ ዝጸበያ ዘሎ መቕጻዕቲ ተረዲእዋ፣ ጌጋ ከም ዘላ ተረዲእዋ፣ ናይ መጻእ ናታ ህይወታ፣ ድሕሪ እዚ ምስ ሞትካ ዘሎ ህይወት ኣብ ኣላህ ስብሓን ወተዓላ ኣብ ትቐርበሉ ግዜ እዚ ኩሉ ሓሲባ ብኸመይ ክትከይድ ከም ዘለዋ ኢና ኣብዚ ክንዛረበሉ ማለት እዩ። ብፍላይ ነዚኣተን ነተን ሕጂ ኣትየን ዘለዋ ኣብ ዝሙት ዝነብራ ዘለዋ ማለት እዩ። ንሕና ሕጂ ብኣፍና መሊእና እንታይ ክንብል ንኽእል? ኣብ ዝሙት ዘለዋ ኢና ንብለን። ምኽንያቱ እቲ ዋላ እቲ ገይረንኦ ዘለዋ ዓቕዲ ወይ ከኣ እቲ ቃል ኪዳን ኣብ መዘጋጃ ቤት ይኹን ኣብዚ ናይ ከተማ ሚኒስተር ይኹን ወይ ኣብ ናይ ቤተሰብ ወይ ኣብ ናይ ኤምባሲ ኣብ ገለ ኣብ ዝተፈላለዩ ነገራት ዝግበር እዚ ውዱቕ ምዃኑ ብኣላህ ስብሓን ወተዓላ ብናይ እስልምና ውዱቕ ምዃኑ። ሕጂ ኣላህ እንድሕር ዘይቀበለልካ ኮይኑ ሓደ ነገር ትገብሮ ዘለኻ ኣንጻር ናቱ እንድሕር ትኸይድ ኣለኻ ኮይንካ ስኒ እቲ ሒዝካዮ ዘለኻ ምስ ረቢኻ ተኣሽሙ ትገብር ዘለኻ። ስለዚ ኩሉ ግዜ ኣንጻር ናይቲ ሕጊ እንድሕር ትኸይድ ኣለኻ ኮንካ ውዒልካ ሓዲርካ ክትመውት ኢኻ ካብዚ ዱንያ። ሕጂ ንሕና ንሳ ኣብዚ ምንባራን እቲ መታዕ ትገብሮ ዘላ ወይ ከዓ እቲ ናይ ኣዱንያ ኣነ ከመይ ገርኩም ክትፈልዩኒ ይደልዩ፣ ኣነ በቃ ብፍቕሪ ከምዚ ኮይነ ኣለኹ፣ ከምዚ ከምዚ ዝብል ነገራት እዚ ናይ ኣዱንያ እዩ። ግን ካብዚ ክትከዲ ኢኺ። እዚ ኣዱንያ ክትሓልፍ እያ ማለት እዩ። ተወሰነ ዕድመ ኣለኪ ኣብዚ። ግን ክትከዲ ኢኺ ጽባሕ ንጎ፣ ጽባሕ ንጎ እንታይ ትገብሪ? ሃል ነዚ ሓሲብክሉ ዶ? ሓሲብክሉ ዶ ዝብል እቲ ዓቢ ንዓኣ ክንነግራ ንደሊን ኩላትና ከዓ ስራሕና ክኸውን ዝግብኦ እንዳፈለጥና ማለት እዩ። ኣብ ጎንና እንድሕር ኣላ ኮይና፣ ንፈልጣ ሰብ እንድሕር ኮይና፣ ቤተሰቦም ንፈልጦም እንድሕር ኮይና፣ ስለዚ ሓደ ነገር ክንገብር ኣለና ንዝብል እዩ። ስለዚ ነዚ ነገር ንምግባር ኣነ ከም ሓንቲ ሓሳብ ዘምጻኽዎ ነገር ኣሎ። ሽማግለ ክቐውም ይግባእ ናይዚ ከምዚ። ሓደ ሽማግለ ክቐውም። ሕጂ ንሕና ተዛሪብና፣ ተዛሪብና ጽባሕ ንጎ ዘይንሰርሓሉ እንድሕር ኮይና ትርጉም የብሉን። ነገር ግን ሓደ ሽማግለ ይቋቋሙ እሞ እዚ ሽማግለ እዚ ከምዚ ዓይነት ዝኾና ደቂ ኣንስትዮ ኣብ ዝተፈላለየ ቦታ ከይዱ ይዛረበን ወይ ከዓ ብኮንታክት ይገብረን ማለት እዩ። ኣትሊስት እቲ እስልምና ይነግረን፣ የምህረን፣ ዘይፈልጦ ወይ ኩነታተን ይፈልጥ። ንምንታይ እየን ኣብዚ ጉዳይ እዚ ወዲቐን ዘለዋ? ከም ኣሕዋት መጠን ማለት እዩ። ግዴታታት ነገራት የብሉን። እዚ ኣብ ኣውሮፓ ኮንካ ከም ድሌትካ ክትገብር ናይ ድሌቱ። ንዐን ጥራሕ እውን ኣይኮነን። ክንመጾ ኢና። ድሓር እውን ኣብ ሙኸደራት ዝወደቑ ሰባት ክህልዉ ይኽእሉ፣ ኣብ ሕማቕ ነገር ዝወደቑ፣ ኣብ ዲኖም ዝረስዑ እውን፣ ወላ ኤቲስት ዝኾኑ እውን ክኾኑ ይኽእሉ። ነዚኦም እውን ቀስ እንዳበልና በብሓደ ክንመጾም ንኽእል። ግን ሕጂ ኣተኪርና ንዛረበሉ ዘለና ኣብዚአን ደቂ ኣንስትዮ ኣብ ከምዚ ዓይነት ኩነታት ወዲቐን ዘለዋ። ስለዚ፣ እንሻ ኣላህ ሓደ ኮሚቴ ተቋቂሙ ነዚ ነገር እዚ ዝከታተልን ዝርኢን፣ ዘስልሕን ከዓ ዝዕሪ ዝኾነ ክቋቋም ይግብኦ ማለት እዩ። ስለዚ ነዚ ንምቋቋም እንታይ ክገብር ኣለዎ፣ እንታይ ክንገብር ኣለና ዝብል ኣብዚ ኩነታት ኢና ሎም መዓልቲ ክንዛረበሉ። ምኽንያቱ ብዕልሚ ደረጃ ተዛሪብና፣ ብምኽሪ ደረጃ ተዛሪብና፣ እንድሕር ደኣ ካብዚ ኸይድና እሞ ዓመልየን ኣብቲ ባይታ ከዓ ሓንቲ ነገር ዘይንገብር እንድሕር ኮይና፣ ተዛሪብና ጥራሕ ስቕ ንብል ኣለና። ምናልባት ኣይበጽሐንን ንኸውን እቲ ንዛረቦ ዘለና እውን ወላ መሻይኽ ዝብልዎ ዘለዉ ኣይበጽሐንን ንኸውን። የለዋ ንኾን ኣብዚ ጉዳይ ይሰን። ሶ ናብኣተን ክበጽሕ ዝኽእል ነገር ክንገብር ኣለና ማለት እዩ። ስለዚ ባረከላሁ ፊኩም ነዚ ሓሳብ ክትህቡ እየ ሎም መዓልቲ። ግን ብመጀመርታ፣ ኣቡ ዓብዱልሃዲ ምሳና ስለ ዘሎ፣ ኣቡ ዓብዱልሃዲ እንሻ ኣላህ ተረዲኣትካ እታ ኩነታት ክትከውን፣ ንዓኻ ክበካ ዕድል። ባረከላሁ ፊክ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ሕጂ ኣይተሓዘለይ ደኣ እምበረይ ክንደይ ኢኻ ሸንኮለል ኢልካ ዘለኻ። ኣበይ ናይ ምንታይ ኢና ክንዛረብ ደሊኻና ዘለኻ ክርዳእኒ ይከኣለን። ሕጂ ናይ طيب. መርዓ ድዩ ዋላ ናይ ምንታይ እዩ ዋላ ኦኬ። ናይ ሽማግለ ድዩ ናይ ምንታይ ኢኻ ዋላ ሓንቲ ክርዳእኒ ይከኣለን። طيب ኣቡ ዓብዱልሃዲ፣ እታ ኣነ ሕጂ ብሓፈሽኡ እቲ ናትና ኩነታት እንደ ገሊፀዮ፣ ግን እታ ሎም መዓልቲ ንዛረበላ፣ እንታይ እየ ዝብል ዘለኹ፣ ናይ ሎም መዓልቲ ንዛረበላ ጉዳይ እዘን ደቂ ኣንስትዮ ኣብ ከምዚ ዓይነት ኩነታት ወዲቐን ዘለዋ ንዕአን ንምምላስ እንታይ ክንገብር ኣለና? ነዘን ክንዛረበለን ዝቐነና ማለትካ ድዩ? እዋ፣ ኣብ ባይታ ኣቲና ክንሰርሖ ንግባኣና ስኒ እንታይ እዩ? እሱ بسم الله الرحمن الرحيم، الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت. እዚ ኩነታት እዚ እቲ ነገር ካብ ክልተ ነገር ኣይብል ወይ ድማ ይምኪን ሰለስተ ነገር ክንብሎ ንኽእል ኢና። ያኒ ኣረዳድኣ ናይታ ጓል ኣንስተይቲ ኣብዚ ጉዳይ እዚ ወዲቓ ዘላ ሓንቲ ካብዘን ሰለስተ እዚኣተን እያ። ሓንቲ እንዳፈለጠት ዓይና እንዳርኣየት እዝና እንዳሰምዐት ኣትያቶ። እዚኣ ሓንቲ እያ። ካልኣይቲ ድማኒ ከይፈለጠት መሲልኒ ኢላ ይኸውን ዶ ኢላ ደሓን እዩ ዝኸውን ወላ ሓንቲ እንታይ ኣለዎ ኢላ ትኣትወት ኣላ። ኣላ ድማ ሳልሰይቲ ብጭርሽ ኣይትፈልጥን እያ። ሕጂ ንሕና ዓላ ኩሊ ሓል ኩለን ኣብቲ ታእሽሙ ኣብቲ ጭቃ እንድየን ተኣሊኸን ዘለዋ። ሕጂ ንሕና እንታይ ኢና ንብል? ቀዳማይ ነገር መን ከም ምዃነን ክንፈልጥ ኣለና። ሊኣኑ ኩሉ ይኮነን ብሓፋሹ ክትኣልዮ ትኽእል። እዚ التوعية العامة ብሓፋሽ ተውዕያ ትገብሮ ኣለዎ። ገሊኡ ሰብ ተረዲእዎ ክምለስ ዝኽእል ሰብ ኣሎ። ደቂ ኣንስትዮ ክምለሳ ዝኽእላ ኣለዋ። ሓውና ሼክ መሓመድ ዓብዱ እቲ ነዚ ነገር ምስ ተንከፎ፣ ያኒ ኣንስቲ ደው ኢለናሉ፣ ከምዚ ወዲቐና ኣለና እሞ ከመይ ኢና ክንገብር እንዳበኸያ እንዳበላ ተጣዒሰን ከምኡ ዝገበራ ኣለዋ። ኣለዋ ድማኒ ሰሚዐንኦ፣ መልእኽቲ ንዓይ መፂኒ፣ ንምንታይ እዩ ከምኡ ዝብለና ዘሎ፣ ንምንታይ እቶም ውላድና ደቓላ ብሎም ኣሎ ግምታት ገለ ኢለን ተዛሪበን። ዓላ ኩሊ ሓል እንታይ እዩ ዘሎ ምስለካ? ቀዳማይ ነገር ኣብቲ ሕብረተሰብ ናህና ነዚ ነገር እዚ ተቐባልነት ክህልዎ የብሉን። ንሕና ሽግርና ዘሎ ሎማዓንቲ ሙንከር ንብል ዶኒ፣ ጽባሕ ንግሆ ድማ ምስቶም ሙንከር ዝበልናዮም ምስኣቶም ከነንጨብጭበሎም፣ ምስኣቶም ክንስሕቕ፣ ምስኣቶም ክንበልዕ ንረኣይ። ሕጂ እዚ ከምዚ ክርከብ ከሎ እወተን ትማሊ ሙንከር ዝብልኣ ዝነበራ ሎማዓንቲ የንጨብጭባላ ኣለዋ። ሕጂ ከንጨብጭባላ ከለዋ እንታይ ማለት እዩ እዚ ነገር እዚ? ሕጂ እወ ትማሊ እወ ከምኡ ንብለኪ ነይረ፣ ላኪን ካብኡ ካብ ኣተኺ ደሓን በኣር ረቢ የጸበቐልኪ ኢለን ዱዓ ዝገብራላ ዘሎ ከምኡ እዩ ዝመስል ዘሎ። ስለዚ ቀዳማይ ነገር እቲ ሕብረተሰብ ነዚ ነገር እዚ ከም ዘይተቐበሎ ትማሊ ከምኡ ገይሩ ሎማዓንቲ እውን ከምኡ ገይሩ ከረጋግጾ ኣለዎ። ነዛ ሰብ እዚኣ ከም ሓሪሳ ወይ ሙናሰባ ተረኺቡ ኣብ ገዛ ክኸዳኣ የብላን። ሊኣኑ ድሕሪ ከዳኣ ኮይነን ማለተይሲ ነቲ ሙናሰባ መብሩክ ክብላኣ ወይ ገለ ክብላኣ ስኒ ክኸዳ የብላን። ሊኣኑ ወሊዳ ድሕሪ መብሩክ ክብላ ከይዳ ኣነ፣ ያኒ እቲ ብሓራም ወሊድክዮ ዘለኺ ስኒ ጽቡቕ ኢኺ ወሊድክዮ ዘለኺ ወላ ሓንቲ የብልክን ይብላ ኣለኹ ማለት እዩ። ስለዚ እዛ ሰብ እዚኣ እንታይ ትኸውን ኣላ? እቲ ደጽላዕላዓ ዝነበረ ጉዳይ ትማሊ ሎማዓንቲ ደስ ይብላ ኣሎ። ሕጂ ንሕና ኣብቲ ተኣሊኻቶ ለላ ኣብኡ ነብላ፣ ያኒ ነረጋግጸላ ኣለና ማለት እዩ። ስለዚ ቀዳማይ ነገር ንሕና ከም ሕብረተሰብ መጠን ነዚ ነገር ከም ንነጽጎ፣ ከም ደይንቕበሎ ነዛ ሰብ እዚኣ ከነፍልጣ ኣለና። ሕጂ ዳኢመን እዚ ጉዳይ እዚ ኣብ ምንታይ እዩ ዝረኣይ? ኣብ ትርኢት እዩ ዝረኣይ። ከምዚ ሙናሰባት ክርከብ ከሎ ኩሎም ኣስላም ኣይመጽዋን። እታ ትመጸ ድማኒ ኣንቲ ክብርቲ ሓፍተይ፣ እቲ ነገር ሕሉፍ ሓሊፍክስ ኣብዚ ድማ በጺሕኪ ጌና ትጋገይ ከሎ፣ ጌና እቲ ነገር ከየስፋሕፍሖ ከሎ ንዒ ተመለሲ ኢላ ክትዛረባ እዩ ዝግባእ። እቶም ኣቦኣን ኣዲኣን ድማ ወይ እቶም ቀረብ ስድራ ቤታ ድማኒ ነዚ ነገር ከም ዘይተቐበልዎ ኣብ ዘረብኦምን ኣብ ገጾም ክትረኣይ ኣላ። ኣይንጸጉዋ፣ ኣየባርርዋ፣ ደሓን ግን ነዚ ነገር እዚ ከም ዘይተቐበልዎ ክትፈልጥ ኣለዋ። ሊኣኑ ንሕና፣ ያኒ ኣጸቢቑ ንሕና ዘብለና ዘሎ፣ ዘሕምቐና ዘሎ፣ እቲ ሕብረተሰብ ነቲ ሓራም ንዕኡ ምንጭብጫብ። ስለዚ ረብል ዓለሚን እንታይ ኢልካ? كانوا لا يتناهون عن منكر فعلوه ኢልካ። እንድሕር ኣስተውዒልካ ሸይጣን ድማኒ፣ ሸይጣን እንታይ እዩ ዝገብር? ዳኢመን ኣብ ሙንከር እንድሕር ውዒልካ የንጨብጭበልካ፣ ምእንትን እቲ ሕርብትብት ዝብለካ ዝነበረ ኣብ ነፍስኻ ምእንትን ጽቡቕ ክስምዓካ ምእንታን፣ ከም ሓላል ኮንካ ክትወስዶ ምእንታን። ጽባሕ ንግሆ ነዚ ከም ሓላል ገይራ ክትወስዶ እዛ ሰብ እዚኣ። ስለዚ ቀዳማይ ነገር ከምኡ ክህልዋ ኣለዎ። ካልኣይ ነገር እቲ ኣቐዲምና ነዚ ክንኣልዮ ንኽእል መንገዲ ድሕር ኣሎ ኮይኑ፣ እቲ ነገር እንድሕር ካይኮነ ከሎ፣ እዛ ሰብ እዚኣ ንሓደ ክስታናይ ክትምርዓው ደልያ። ንሕና ሕጂ ኩላህና በብመንገድና ጌርና ነዛ ሰብ እዚኣ ካብቲ ሕማቕ ሓሳብ ሓሲባቶ ኣሎ ክንመልሳ ኢልና ክንቃለስ ኣለና። ስቕ ኢልና ክንሪኣ የብልናን። ሊኣኑ እንድሕር ስቕ ኢል፣ እንዳዕላ ኣዲኣ ባዕላ ትፍለጥ ኢልና እንድሕር ንገድፋ ኮይንና፣ ንሳ ድላያ እያ ክትገብር። ላኪን ብጥዑም ዘረባ፣ ብሜላ ገይሩ ሰብ ክመልሳ ዝኽእል እንድሕር ተረኺቡ፣ እዛ ሰብ እዚኣ ክትምለስ ኣለዋ። ሊኣኑ እንድሕር ንሕና ኩላህና ገዲፍናያ፣ ባዕላ ትፍለጥ ከምዚ ሙንከር ክትገብር እያ ኢልና እንድሕር ገዲፍናያ፣ ንሕና ነቲ ሸይጣን ነብሎ፣ ነቲ ሳሓ ንገድፈሉ ኣለና ማለት እዩ። ስለዚ እንታይ ኢና ንሕና፣ እቲ ዋጅብና ንሕና ገና እቲ ሙንከር ካይተረኽበ ከሎ ክንኣልዮ ክንቃለስ ኣለና። ወጠብዓን ብለቲ ህየ ኣሕሰን፣ ብጽቡቕ መንገዲ ጌርና ነዚ ሙንከር እዚ ክንኣልዮ ክንቃለስ ኣለና። ብድሕሪኡ እታ ኣለዋ ገሊአን፣ ካብዚኣተን ኣለዋ ገሊአን ኣብ ቀረባ ዘለዋ ኣለዋ። ማለትሲ፣ እቲ ልበንሲ ቀረባ እዩ ዘሎ። ንዓኣተን ድማኒ በብዝከኣለና ጌርና፣ በብጥዑም ዘረባ ጌርና፣ በቲ ጽቡቕ መንገዲ ዝፈትዎ ጌርና፣ ብኡ ጌርና ቀስ ኢልና ክንመልሰን ክንቃለስ ኣለና። እቲ ሽማግለ ትብሎ ዘለኻ፣ ያ ኣዳምሶን፣ ሽማግለ፣ ሊልኣሰፍ ኣይተሓዘለይ ደኣ እምበረይ፣ ሽማግለ ቀደም ተኣሽሙ ነይርዎ፣ ያኒ ሚዛን ነይርዎ፣ ማለትሲ ሃይባ ነይርዎ። ግን ሕጂ ሽማግለ ዳርጋ፣ ያኒ ጽቡቕ ኣረኣእያ ኣይኮኑን ዝሪኦ ዘሎ እቲ ሕብረተሰብ። ሕብረተሰብ ክብለካ ከለኹ ኣብ ወጻእ ዘለና እየ ዝብለካ ኣለኹ። ኣብ ሃገርና ሩበማ ክሳብ ሕጂ ደሓን ኣሎ። ይምክን ኣብ ሃገር ዓረብ እውን ያኒ ገና ተኣሽሙ ኣለዎ ኸውን፣ ያኒ ሚዛን ኣለዎ ኸውን፣ ያኒ ገና ወضዕ ኣለዎ። ግን ኣብ ወጻእ ገለ ተልካ ብዙሕ ተኣሽሙ ቂማ የብሉን ሊልኣሰፍ። እዚ ድማ ብምንታይ እዩ? ሊኣኑ ንሕና ከም ሽማግለ፣ እቶም ሽማግለ ነብሶም እንድሕር ደየኽብሩ ኮይኖም፣ ጽፉፍ ኣካይዳ እንድሕር ደይከዱ ኮይኖም፣ እቲ ክብረቶም እንድሕር ደይሕልዉ ኮይኖም፣ እቲ ሙጅተማዕ ዘሎ ክብረቶም ኣይሕልወሎምን እዩ። ጽባሕ ንግሆ ከም ሽማግለ ኮንካ ክትመጽእ ከለኻ ነዚ ሰብዚ ወይ ነዛ ሰብዚኣ ተቐባልነት ይብሉ። ላኪን ኣብቲ ተቐባልነት ዘለዎ ተኣሽሙ ሃገር፣ ሽማግለ ከይዱ ናቱ ጊደ ክገብር፣ ያኒ ዓቢ ተኣሽሙ ኣድላይ ጉዳይ እዩ። ንምንታይ ተበልና? ሊኣኑ ቅድሚ ሕጂ ሽማግለ ክንደይ መሳኢብ፣ ክንደይ ሙንከራት፣ ክንደይ ተኣሽሙ ባእሲ ዝኣልዩ ዝነበሩ ሰባት እዮም። ከምኡ ገይሩ ክቕጽል ድማ ኣድላይ እዩ። እቲ ሃይባ ሽማግለ ክምለስ ድማ ኣድላይ እዩ። እቶም ዘለዉ ሽማግለታት ነብሶም ባዕሎም ኣልዮም፣ ባዕሎም ነብሶም ሪኦም፣ ተኣኪቦም ነዚ ነገር እዚ ክኣልይዎ፣ ነዚ ነገር እዚ ከመሓይሽዎ ክቃለሱ ኣለዎም እየ ዝብል። እዚ ያኒ ብሓጺሩ ገይረ ኣነ ኣቢለልካ ኣለኹ። ሙምኪን እቶም ካልኦት ኣሕዋት እውን ተኣሽሙ ጊደ ናቶም ክህቡና ክእሉ እዮም። እዋ። ባረከ ላሁ ፊ ልጀሚዕ ወጀዛኩም ላሁ። ባረከ ላሁ ፊክ ሸኽ መሓመድ፣ ዝበልካዮ ጽቡቕ እዩ። እታ ቀንዲ መሰረታዊ ሕጂ ኣብ ባይታ ክስራሓሉ ኣለዎ ንብሎ ዘለና፣ ንኣብነት ሕጂ ቀዳማይ ነገር፣ ገለ ገለ በብቐቢልኡ ክኸውን ይኽእል። እዚ ቀቢላ እዚ ወይ ኣለዎ ናቱ ዝኾኑ ናይቲ ቀቢላ ዝኾኑ እንተኣሽሙ ኣለዎም፣ ኮሚቴታት ኣለዎም። ከምዚ ዓይነት ተቋቋሙ ብዙሓት ኣለዉ። በብናቶም፣ ሳሆ ብናቱ፣ ካልእ ብናቱ። ሕጂ ካብዚ ሕብረተሰብ እውን ውፅእ ክትብል ከላ እቲ ናታ፣ እቶም ቀቢላ ናታ ነቲ ቀቢላ ኩሉ ግዜ ዝከናኸኑ ንዓኣ እውን ክከናኸንዋ ዘይከኣሉሉ ምኽንያት ከ እንታይ እዩ? ሕጂ እሶም እውን ንገዛእ ርእሶም ንኽሰርሑ ምግባር ኣብ ጉዳይ እዚ። ስለዚ እቲ ኮሚቴ ሕጂ ንብሎ ዘለና ምናልባት ክቋቋም ዘለዎ ናይ ሽማግለ ናይ ግድን ኣይኮነን ንሱ ባዕሉ ተንቀሳቒሱ ነታ ጓል ረኺቡ እውን ከብላ ብዝተፈላለየ መልክዕ ክሰርሕ ዝኽእል ክኸውን ኣለዎ። ብኸመይ ይሰርሕ ሲ ንሱ ባዕሉ ንኣብነት ኣብ ኣውሮፓ ኮይኑ ክሰርሖ ዝኽእል ነገር ጸቢብ ክኸውን ይኽእል። ኣብቲ ናይ ሰብ መሰል ዝበሃል ነገር እውን ካልእ ኣንጻራዊ ዝኾነ ነገር እውን ክመጾ ክእል እዩ። ኔጋቲቭ ዝኾነ ነገር እውን ክመፆ ክእል። ነገር ግን ዋላ ኣብ ካልእ ቦታ ኮይኑ ክሰርሖ ዝኽእል እዩ ክሰርዕ ዘለዎ። ሶ ዝኾነ ኮሚቴ ብመደብ እንድሕር ዝኸይድ ኮይኑ ብኸመይ ዓይነት ነዚ ነገር ክገብሮ ከም ዝኽእል ተዘራሪቡ ንኸሰርሓሉ ይግበር ማለት እዩ እንሻ ኣላህ። ካልኦት እውን ኣብዚ ሓሳብ እዚ እንድሕር ኣለኩም። እዎ፣ እንታይ ደሎ ምስለካ፣ እቲ ሽሙ እቲ ሽግርና ቅድም ኣነ ብል ጸብጻብ ክግበር ኣለዎ። እዋ። ኢኻ፣ እወ፣ ሕጂ ከም ብዙሕ እኳ ኣይኮነን፣ ያኒ ምእንትን ክርዳኣና ብሕማቕ ካይስምዓና ምእንታን እቲ ነገር ብዙሕ ኣይኮነን፣ ግን ንኽበዝሕ ኣፍ ደገ ተኸፊቱ እዩ ደሎ። ስለዚ ቅድም ብሓፂር መንገዲ ጌርካ ኩሉ ሃገር፣ ያኒ መሰለን ኣብ ቱርኪያ ሃል ኣስላመይቲ ክስታናይ ተመርዓወት ኣላ? ደሊኻ ደሊኻ የለን ወይ ሓንቲ ተረኺባ። ኣብ ኣሜሪካ ሓንቲ ሓፍትና ብቐዳማይ ደው ኢላሃለ ነይራ፣ ኣርባዕተ ፈልጥ ኢላሃኒ። እሳ ጥራሕ ትፈልጦ ኣርባዕተ ትፈልጥ እያ። ሕጂ እዚ ጸብጻብ ምግባር እንታይ እዩ ዝብለና ምስለካ? ቀዳማይ ነገር እቲ ሽግር ኣብ ምንታይ በፂሑ ከም ዘሎ የፋልጠና ማለት እዩ። ካልኣይ ድማኒ ነተን ኣብኡ ተኣሊኸን ዘለዋ ፈሊጥና ንዓኣተን ረሳኢል ታእሹም ክንሰደለን ክንቃለስ ከም ዘለና ንዑታት ያኒ ኣፍ ደገ ከፍተልና ማለት እዩ። ስለዚ ቀዳማይ ነገር እሕሳእያ ክግበር ኣለዎ፣ ጸብጻብ ተገይሩ ሽዑ ነቲ ከመይርና ከም ንገጥሞ ድማኒ ንዕኡ ድማ ኣይንሓምቕን ኢና እንሻ ኣላህ። ግን እንታይ እዩ ደሎ ምስለካ? ዳኢመን ወኣበደን ኣነ ብል፣ ኣነ ያኒ ክልተ ነገር ኣለዋ፣ እሳተን እንድሕር ተመሓየሸን ንሕና ኣብ ጽቡቕ ከም ዘለና ክንፈልጥ ኣለና። ቀዳማይ ነገር እቲ ናይ ጉድለት ኢማን ንዑ ዕላጅ ክግበረሉ ኣለዎ። ሊኣኑ እዛ ሰብ እዚኣ ኢማና ምስ ጎደለ፣ ኢማና ንታሕቲ ኣብቲ ዝተሓተ ደረጃ ምስ በጽሐ ዳ ኣላ ከምኡ ጌራ እምበረይ፣ ኢማና ላዕሊ ከሎ ኒሃእየን ከምኡ ከም ደይ ትገብር ክንፈልጥ ኣለና። ቀዳማይ ነገር እዚ ድማኒ ብተውዕያ፣ ብዝተፈላለየ ዓይነት ተውዕያ ጌርካ ቃልሲ ክግበር ኣለዎ። ካልኣይ እቲ ሕብረተሰብ፣ ንሕና ዓቢ ሙሲባ ዘለና ያ ጀማዓት ኣልኸይር፣ እቲ ሕብረተሰብና ሎማዓንቲ ሙንከር ምሽ ይብለካ፣ ጽባሕ መጺኡ የንጨብጭበልካ። እዚኣ ድማ ሕማቕ፣ ብጣዕሚ ሕማቕ እያ። ኣነ ትማሊ ንጓል ፉላን ትምርዓው ኣላ ኸስታናይ ነጺገያ ኣይመጻኹን። ጽባሕ ንጎ ክትሓርስ ኮላ እንድሕር መብሩክ ይብላ ኮይነ እንታይ ዋጋ ኣለዎ? ወከኣኑ ኣነ እየ ተጋግየ ነይረ። ሕጂ ማዕልሽ እቕሬታ ሓትት፣ ጌጋ እዩ ነይሩ፣ መብሩክ ክብል ይመጽእ ኣለኹ ማለት እዩ። ስለዚ እዘን ክልተ እዚኣተን እንድሕር ክንገጥመን እንድሕር ክኢልና፣ እዚ ነገር ኣስለን እቲ ሕብረተሰብ ካብ ኣሳሱ ከምኡ ኢላ ተዳፊራ ትገብር ኣይንብል። ኣነ ክነግረኩም ቅድሚ ይምክን 50 ዓመት ትኸውን፣ እንታይ 50 ዓመት፣ ይምክን ቅድሚ 60 70 ዓመት ትኸውን ንጣር ነይሩ። ግን እዚኣ ንጣር እዚኣ ዝብለኩም ዘለኹ ግልጺ ከስቲና ትምርዓው እያ፣ ክስታናይ ትምርዓው ነይራ። ሊኣኑ ንሳ እንታይ እዩ ዝስምዓ ኣብ ልባ፣ ኣነ ኣስላመይቲ ከለኹ ነዚ ክስታናይ ክምርዓዎ ኣይክእልን እየ እሞኒ ክኽስትን ኣለኒ ኢላ ከስቲና ትምርዓው። ያኒ እቲ ሕብረተሰብ ሲ ኣስላመይቲ ከስታናይ ከም ደይትምርዓው ሲ ይፈልጥ እዩ፣ ይርድኦ እዩ። ግን እንታይ ኮይኑ፣ ኣብቲ ጉዳይ ናይ ሰውራ፣ ኣብ ናይ ሰውራ ትፈልጡ ኢኹም። ዲን የለ ዋላ ገለ የለ፣ ኩሉ ከም ድላይ እዩ ዝገብር፣ ኢላ መን ረሒም ኣላህ ከምኡ እዩ ዝገብር። ስለዚ እታ ኣስላመይቲ ኣብኡ እንታይ ክስታናይ እንታይ ኣስላማይ፣ ኻላስ እዚ ኣፍቂርኪ ኣለኺ ተመርዓውዮ ዝብል ከምኡ ኢሎም እቲ ነገር ኣመሓይሾምሎም እሞኒ ሕጂ ኣብታ ሽሙ ኣብ እቲ ናጽነት ምስ መጸ እቲ ነገር ፉላና ውይ ክስታናይ እንዲ ተመርዒዋ፣ ፉላና ከ ክስታናይ እንዲ ተመርዒዋ፣ ውይ ፉላና ካብ መን ሽሙ ክስታናይ እንዲያ ወሊዳ ይበሃል ዶኒ? ሕጂ ተን ኣብቲ ዓዲ ዘለዋ ድማኒ ነዚ ነገር እዚ ቀሊል እዩ፣ ደሓን እዩ፣ ክግጠም ዝኽእል እዩ። ኣቦይ ስን ጽባሕ እንታይ ክገብር እዩ እንድሕር ኣነ ተመርዕየ? ሕጂ እቲ ኣቦ ምሽ ክምርዓው እየ ትብሎ ጓሉ፣ ሕጂ እሱ ላ ኢሉ ይኣብያ፣ ይበኣሳ፣ ይምኪን ይሰጓ። ሕጂ ምስ ተሰጎጋት ካብቲ ገዛ ትምርዓው፣ ተመርዕያ፣ ንጽባሒቱ እቶም ዘመድ ዘለዉ ከይዶም ይበጽሕዋ። ሕጂ እንታይ ይኸውን ኣሎ? ኣቦኺ እዩ ተጋግዩ ነይሩ፣ እስኺ ጽቡቕ ኣለኺ እዩ ዝበሃል ዘሎ። ተረዲእና ኣሎ? ስለዚ እዘን ክልተ እዚኣተን፣ ኣዳምሶም፣ እቶም ክቡራት ኣሕዋትና ኩልኻትኩም፣ ነዘን ክልተ እዚኣተን ክንገጥመን ተኽኢልና፣ እመኑኒ ኢኹም፣ እቲ ነገር ከመሓየሽ እዩ፣ ክቐልል እዩ። እቲ ነገር ገና ካየስፋሕፍሖ ከሎ፣ እተን ዘለዋ ከማን ኣብቲ ሓዳር ሓሲበንኦ ዘለዋ፣ ዘሎ፣ እሳተን እውን ካብኡ ክወጻ እየን። ግን ንሕና ኢማን ድኹም እዩ። ንሕና ሕብረተሰብና ነንጨብጭብ ኣለና። እዘን ክልተ እዚኣተን ድሕር ተኸኢልናየን ኩሉ ክመሓየሽ እዩ ኢንሻ ኣላሁ ተዓላ። ባረከላሁ ፊክ። ባረከላሁ ፊክ ሸኽ መሓመድ። ምናልባት ካልኦት ቅድሚ ምግላጾም ሓንቲ ነገር ኣብዚ ክገልጻ ዝደሊ ነገር ኣላ። መርሓባ። ንሳ ከኣ መጀመርታ እዚ ነገር እዚ ንኮነ ኢሉ ዝስራሓሉ ከኣ ምዃኑ ክንፈልጥ ኣለና። ያዕኒ ካብቲ ትፈልጥዎ ኢኹም ቀሺ ጴጥሮስ ዝበሃል ነይሩ። ንሱ እቲ ቀዳማይ ነዚ ደቂ ኣንስትዮ ኣስላም ክውለዱለን ኢሉ ዝኣወጀ ሰብ እዩ። እዚ ሰብ እዚ ሕጂ ካብኡ ጀሚርና፣ I don't know፣ ሱሳታት ገለ ክኸውን ይኽእል ንሱ ዝነበሮ። ከምኡ ኢሉ ምስ ጀመረ ኣብቲ ናይ ሰውራታት ኣትዩ ነዚ ነገር እዚ ተሰሪሕሉ ምዃኑ ንፈልጥ ኣለና። ኮነ ተባሂሉ ዝተሰራሓሉ ነገር ምዃኑ፣ ካብተን ደቂ ኣንስትዮ ኣስላም ውለዱ ዝብል ነገርሲ ዝስራሓሉ ምዃኑ። ስለዚ ነዚ ዓይነት እውን ሓደ ካብቲ ተሓድያት ማለት እዩ፣ ካብቲ ዝገጥመና ዘሎ ተሓድያት ስለ ዝኾነ፣ ነዚ ኮነ ኢልካ ዝስራሕ ዘሎ ብኻልኦት ነገራት ንዕኡ ከመይ ጌርካ ልክዕ ከምዚ ኣባጊዕ ሲ፣ ኣባጊዕ ሓደ እንተኣሸሙ ምሽ ጓሳ ስኒ ንዓኣት እንዳኸከበ ክኸይድ ከሎ ሓደ ዝብኢ መፂኡ፣ ነታ ከም ገሊላ ተሪፋ ዘላ፣ ነታ ድሕሪት ኮይና ዘላ፣ ንበይና ገለ ትኸይድ ዘላ ንዓ እዩ እንተኣሸሙ ዝጎብጣ ማለት እዩ። ስለዚ ከምዚ ዓይነት ኣካይዳ ስለ ዝኾነ ኣሕዋትና ዝንጉዓት ዝነበራ ኣብ ዲነን ዘይፈልጣ ነዚ ነገራት እዚ ብኻልእ ኣእምሮ ዝሓዘኦ እሳተን ይጥቅዓ ከም ዘለዋ ማለት እዩ። ሶ እዚ እውን ኣብ ግምት ክኣቱ ይግብኦ። ነዚ ነገር እዚ ዋላ እተን ደቂ ኣንስትዮ ክፈልጣ ኣለወን ማለት እዩ። እዚ ነገር እዚ ኮነ ኢልካ ዝግበር ነገር ስለ ዝኾነ ክጥንቀቓሉ እውን ከም ዘለዎን ክሕብር ይደሊ ማለት እዩ። ምኽንያቱ ካብቶም ቀንዲ ቀሺ ዝበሃል ጴጥሮስ ካብኡ ዝመፀ ዝነበረ እዩ ቅድሚ ሕጂ። ስለዚ ሕጂ ካባኻትኩም እውን ዝተፈላለየ ሓሳባት ክንሰምዕ ንደሊ ማለት እዩ። ኣብ ዘለኹም ኣሕዋት ኣቡ ፋርስ፣ ዓንተር ዘማን፣ ኩላትኩም ማለት እዩ። ትፈደሉ። عليكم. عليكم السلام ورحمة الله وبركاته. شيخنا عبد الله، عبد الهادي، حياك الله. يا هلا عنتر زمان، تفضل، أبشر. حياك الله. ممكن لو سمحتوا لي أتكلم بالعربي، دحريت تترجموه عشان آخذ راحتي بس. أبشر، عندي أبشر. أربع نقاط مهمة. تفضل. ክሓፅረኒ ስለ ዝኽእል እተን ሓሳብ ከብፅሐን ዘለኹ ብዓረብ ክፍትን እየ። ትግርኛ ከማን ተኽኢለ ክፍትን እየ፣ ግን ብዓረብ ክብል እየ። أبشر. بارك الله فيك شيخنا. لكن زمان إيش كان يقول الله يرحمه الشيخ القرضاوي؟ نحن المسلمين لا عندنا بابا ولا عندنا ماما. أبا نيرو. نحن الأساس مشكلتنا نحن الأرتريين في المهجر ما عندنا مرجعية نرجع لها. مع احترامي لعلماء المسلمين الأرتريين الموجودين في تركيا، المفروض تكون المرجع الأساسي. هذا المرجع نحن مفتقدينه كمسلمين في المهجر. ثانيا، نحن الأرتريين لا نؤمن بالجاليات، يعني ما مؤطرين تحت الجاليات. الجاليات هذه اللي كنت أتكلم عنها يا دامسون أخوي، داخلها ممكن تكون أطر اجتماعية، خدمات اجتماعية تحل المشاكل دي من أطباء نفسانيين وأكاديميين وشيوخ اجتمعوا إطار منظم داخل الجاليات هذه ممكن يحلوا المشاكل هذه، لكن احنا كأرتريين لا نعرف التنظيم هذا. عشان كذا لا مرجعية دينية ثابتة تدينا ونرجع لها، شايفة شغلها. لا الأرتريين كأرتريين يأطرون نفسهم كجاليات، ولا الدكاترة الأكاديميين، ولا كل الناس اللي عندها خبرة شايفة نفسها إنه تأطر نفسها وتحل المشاكل. هذا كأرتريين عاجزين عن النقطة دي يا دامسون حبيبي. فهذه المشاكل عشان تحل لازم يكون عندك المرجعية اللي تدينا بيانات ثابتة عن الأشياء دي. لو علماء أرتريا الموجودين في تركيا أصدروا بيان وأطروا الناس دي وعملوا نقاط للمشاكل دي ويكون مرجعية صادقة بالنسبة لنا، كان هذا حيكون حل، لأنه يكون عندك مرجعية دينية. وتاني الإطار الشعبي كإرتريين في قربة الجاليات بتاعهم ما مفعلة. المفروض إطار تحفيظ قرآن والأشياء الموجودة دي تؤطر في جاليات وتكون شؤون اجتماعية داخل، زي ما تقول الشماقلة هذه هي أطر اجتماعية داخل الجالية هذه، تجمع كل الأرتريين المسلمين وتحل مشاكلهم. وشاكر إذا كنت قاسي أستاذ عبد الهادي عليكم، سامحني، بارك الله فيكم. الله يسلمك، بارك الله فيك، عنتر زمان. لا، لا، كلام جميل ورائع. لكن أنت عارف إيش المشكلة؟ እቲ ሽግር እንታይ እዩ ዘለዎ ምስለካ? ራቢጠት ዑለማ ኤሪትርያ ብሓቂ ንዑ ኢላ ተበጊሳ ተሲኣ። ግን እቲ ሽግር እንታይ ኣሎ? እቶም ኤርትራውያን ብነፍሶም ካባና ሰንቢዶም ይርሕቁ ኣለዉ። هذه المشكلة። ተረዲእካ ኣሎ? ንሕና እቲ ግቡእ ክንጅምር ከለና ከምኡ ጌርና ኢና ጀሚርናዮ። ላኪን ተረኣናዮም፣ ንሕና ንኤርትራ ንኣቱ ኢና፣ ንሕና ኣይትወርጡና፣ ንሕና ከምዚ ኢና እንዳበሉ ካባና ርሕቁ ኣለዉ። ንሕና ከምቲ ግቡእ ንሕና ከምኡ ጌርና ኢና ተሲእና ነርና። ሕጂ ነዚ ግደፎ፣ ናይ ኣብ ዒድ፣ ኣብ ሸህር ረመዳን المبارك ሙናሰባት ክንገብር ኢልና ተበልና፣ እንታይ ኮይንና? እቶም ንሕና ኣባላት ዘለናኡ ንመጽእ ኣለና፣ እቶም ካልኦት ንምንታይ ትመጽእ ተበልካዮ? ወላሂ ንሕና ኤርትራ ክንኣቱ ስለ ዝኾንና ጽባሕ ንግሆ ምስ መንግስቲ ከነብል ኢና እንዳበሉና። ሕጂ ከመይ ጌርካ መርጅዕያ ናይ ኤርትራ ክትከውን ትኽእል? እዚ ኩሉ ንሕና ንዝርግሖ ዘለና ምእንቲ ኤርትራውያን ኢልና ኢና ንቃለስ ዘለና። ዋይ ዝኾነ ነገር ናይዚ ጉዳይ እዚ ኮይኑ፣ ናይ ካልእ ጉዳይ ኮይኑ በያናት ወፅእ ኣሎ። ግን እቲ ኤርትራዊ ብነፍሱ ኣይቅበሎን እዩ ዘሎ። ጽባሕ ንግሆ ኣነ ምስ መንግስቲ ክበኣስ ኣይደልን እንዳበለ። ንሕና መዓ እኑ ንሕና እቲ ታሽሙ እቲ መድረኽ ናህና ናይ ታሽሙ ናይ ፖለቲክ ኒሃኢየን የብሉን። ግን እቲ ኤርትራዊ ከምኡ ገይሩ ይወስዶ ኣሎ። እንድሕር ገለ ሓበሬታ እንድሕር ኣለካ ኮይኑ ነዚ ነገር ዝኣሊ ንገሩና እምበር ንሕና ከራቢጠት ዑለማ ኤርትርያ እሱ እዩ ጊደና ፍዕለን። ወላሂ المستعان። ወኢላ ሓታ ናይ ፈታዋ ግደፎ፣ ናይ ካልእ ናይ ፈታዋ ኣብቲ መዋቅዕ ናይ ራቢጣ ደሎ እቲ ሰብ ዳርጋ ዝኣቱ የለን ይብለካ። ሊኣኑ ኩሉ ማ ራቢጠት ዑለማ ኤርትርያ ሪኦማ ሰንቢዶም ይርሕቁ። ጽባሕ ንግሆ ምስ ኢሳያስ ከንብል ኣይንደሊና እብሉኻ። ወላሂ المستعان። طيب، بارك الله فيك ሸኽ መሓመድ። ካልኦት ኣለኹም ኣሕዋት? السلام عليكم. وعليكم السلام ورحمة الله. ማለሽ፣ ምስ ክቡራት መሻይኽና ክንዛረብ እኮ ብቕዓት የብልናን፣ ግን መድረኽ ካብ ሃብኩምና ኸኣ ኣነ ዝብሎ እዚ መሰረቱ ጓል ኣንስተይቲ ብተፈጥሮኣ መጸግዒ ትደሊ እያ። ሶ ጓል ኣንስተይቲ ካብ ገዛ ክትወጽእ ንኣብነት ከምዚ በዲላ ኢልካ ኮርያ ኢልካ እንድሕር ደኣ ኣብ እንዳ መሓዛኣ ክትሓድር ወይ ገለ እንድሕር ፈቒድካ፣ እሳ እታ ቀዳመይቲ መጥፍኢት ናይ ጓል ኣንስተይቲ። ምኽንያቱ ካብ ገዛ ምስ ወጸት ጓል መጸግዒ እያ ትደሊ። ኣብዛ ሰዓት እዚኣ ኸኣ ደጸግዓካ የለን፣ እንትርፎ ንኽጥቀም ማለት እዩ፣ ናቱ ጥቕሚ ክሕሉ። ሶ ኣብ መንገዲ እንድሕር ደኣ ወዲ ተኾርምያ ጸኒሓቶ፣ እንታይ ደኣ ደሓን ዲኺ ክብላ፣ ደሓን እየ ትብሎ፣ እንታይ እሞ መሕደሪ የብልክን ዲ ክብላ እዩ። ብድሕሪኡ እዩ ድመጽእ እዚ ኩሉ ነገራት ማለት እዩ። እዚ ኩሉ ሰብ ሕማቕ ድወድቕ ደሎ ብመሰረቱ እታ ጓል ካብታ ገዝኣ ክትወጽእ የብላ ምስ ተኻእለ መጠን ማለት እዩ። ኣቦታት ኣብዚ፣ ኣዴታት ኣብዚ ኣዝዮም ከተኩርሉ ዘለዎ ነጥቢ፣ ወዲ ወላ ውጻእ ኢልካዮ ወላ ሓንቲ ወላ ናብ ድኾነ ክኸይድ ይኽእል እዩ። ጓል ግን ብተፈጥሮኣ መጸግዒ እያ ትደሊ። ድሕሪ መጸግዒ ኸኣ እታ ጌጋ ብኣያ ትመጽእ። ደሓር ወላ ምስ ተጋገያ ኸኣ እቲ ቀንዲ ጸገም ማለሽ እንታይ ድኸውን? እቶም ቆልዑ ወላ ተወሊዶም ወላ ሰን እስልምንአን ሒዘን እንተኸዳ እቶም ቆልዑ ሓዲኦም ምስ ድመውት ምስቲ ሓዲኦም ድጽግዑ። ኣብ መጨረሻ መብዛሕትኡ እዚ ኤቲስት ድኸውን ናይ ሓበሻ እንተሪኢኻዮ ወይ ኣብ ከምኡ ኣብ ዝሙት ድወድቕ እቲ ብኸምኡ ዝውለድ እዩ ድበዝሕ ግዜ ማለት እዩ። ንኽገብሮሲ ኣቦይ ኣደይ ገይርዎ እንታይ ንዖም ወላ ሓንቲ ሽግር የብሉን። ድሓር ኣብ ክልቲኡ ተቐርቂሩ ምስ ዓበየ ኸኣ እንታይ እዩ ሃይማኖት ይብለካ። ሕጂ እዚኣ ብጣዕሚ ኣገዳሲት ነጥቢ እያ። ማዕለሽ ኣንዊሐ ከይከውን። ሰላም ዓለይኩም። ክሰምዕ ኢና ኣብ ታሕቲ። بارك الله فيك ኣንሱ ሽወ። شكرا، شكرا، بارك الله فيك። ካልኦት ከ ዝከለኹም ኣቡ ፋርስ? السلام عليكم ورحمة الله وبركاته. وعليكم السلام ورحمة الله. كيف أبو أمثال والشباب كلكم؟ إن شاء الله بخير. الله يسلمك. الشيخ عبد الهادي، كيف أخباركم؟ ኣነ እኮ ደንጉየ ክሰምዕ ጀሚረ ኣብቲ ጉዳይ፣ ግን በዚ ተረዳእኒ እዚኦም ኣሕዋትና ኣብ ጌጋ ዝወድቁ ማለት እዩ። ጌጋ ብሓፈሽኡ ዝሙት ጥራሕ ኣይኮነን፣ ወይ ከዓ ካብ ካልእ ምውላድ ኣይኮነን። ሓፈሽኡ እቲ ጌጋ ኣብቲ መፍሁም እዕትቃድ ወይ ድማ መፍሁም ናይቲ ዲን ናቱ ድኹም ክኸውን ከሎ ኣብ ውሽጡ ማለት እዩ። ሓደ ሰብ እቲ ዲን ናቱ ድኹም እንተ ደኣ ኮይኑ ኣብ ውሽጡ ዘለዎ ማዕሉማት ኣልመርጅዕየ ኣልፍክርየ ያኒ ንኩሉ መስኣላ ኣበይ ከይዱ እዩ ዝርእያ፣ ናትሲ ሓደ ዝሙት ክገብር ከሎ ፈርሕ ድዩ፣ ኣብ ውሽጡ ፍርሒ ኣለዎ ድዩ ፍርሒ የብሉን ንዝብል መሰረታት ኣብቲ ውሽጢ ስለ ዝፈረሰ ኣፍሪሶሞ እዮም ብዝግባእ መሰረት ማለት እዩ። ዋላ እቲ ዲኑ ዝፈልጥ ከማን ከምቲ ሼኽና ክብላ ዝፀንሐ ሲ لا يتناهون عن منكر فعلوه يعني وبئس ما كانوا يفعلون እዩ። ሕጂ ሲ እሲ ተውዕያ ክህሉ ኣለዎ ቀዳማይ። ካልኣይ ነገር ከዓ تعريف الأمة بعضها البعض يعني ምን ኣላ ጓል ኣንስተይቲ ዘይተመርዓወት ብሰንኪ ظروف ድዩ ብሰንኪ ሰብኣይ ዘይምምፃእ፣ ምን ኣሎ ወዲ ተባዕታይ ما مؤهل للزواج مؤهل ዘይኮነ ንዘዋጅ حاليا ያ ሽቁል የብሉን ስራሕ የብሉን ወይ ከዓ ኣታዊ የብሉን። ነዚ ታዕሪፍ እንተዝግበር ሰብ እንተንፈልጥ ሽዑኡ ሓገዝ እንተዝግበር ኣብ መንጎ ማለት እዩ እንተዝሕግዝዎም እዚ ኩሉ ነገር ሲ ክእለ ክእል እዩ። ሓንቲ ደውላ ብምስልምና እንተ ትምራሕ ኣልያ ኮይና ድዑፍ ናይቲ ረዕያ ናታ ትፈልጦ እያ፣ እንታይ ከመይ ጌራ ክትራዕዮ ከም ዘለዋ ከመይ ጌራ ክትዓልጆ ከም ዘለዋ ማለት እዩ። ተቕውያ ናይ ኢማን ክህሉ ስለ ዘለዎ ማለት እዩ። ሕጂ እዚ እዩ እቲ ድኽመት ኣብቲ ኢማን እዩ እምበር ኣብ ፍዕል ኣይኮነን። ደይጋገ ሰብ የለን። ሰብ ክጋገ ክእል እዩ፣ ክምለስ እውን ይኽእል እዩ። እቲ ሰብ ተጋግዩ ክምለስ እውን ይኽእል እዩ። ግን ንክምለስ እውን ክመልሶ ዝኽእል ክህሉ ክኽእል ኣለዎ። ሓንቲ መቃላ ሰሚዐ ነይረ ካብ ሓደ ሼክ ናትና ባረከላሁ ፊ እንታይ ይብል፣ لو كان يمشي العاصي مع العاصي والمهتدي مع المهتدي لن نهتدي። ያኒ ዋላ ሓደ ካባናስ ኣብ ቅኑዕ መንገዲ መይመፀን ነይሩ። ሓደ ጉጉይ ምስ ጉጉይ ጥራሕ እንተዝኸይድ ወይ ከዓ እቲ ቅንዕና ዘሎ ምስ ኣብ ቅንዕና ዘሎ ሰብ ጥራሕ እንተዝኸይድ ነይሩ ሲ ንሕናስ ኣብ ቅንዕና መይመፃና ነርና። ተሽኪላ ክህሉ እንከሎ ምኻለጣ ክህሉ እንከሎ እቲኦም ኢማን ዘለዎም ብዛዕባ ዲን ኣፍልጦ ዘለዎም ምኻለጣ ክገብሩ እንከለዉ ምስቲ ድዑፍ ኢማን ዘለዎም ሰባት ይስሕብዎም እዮም። ሶ እቲ መዓለጃ ምንታይ ዝመፅእ እቲ እንታይ እቲ ፀገምና ንሕና ከኡማ እስላሚያ ብላኻስ ከምዚ ሼክ ክብሎ ዝፀንሐ ሕጂ ሰኣ ንሕና ኤርትራ ክንከይድ ኢና ንሕና ከይተቕረቡና يستهينوا بعقاب الله سبحانه وتعالى። ያኒ እስኻ እንተ ደኣ ካብ ሓደ በሸር እንድኾነ ጉድኣት ንኸይወርደካ ኢልካ እንዳፈራሕካ ሲ عدم مخافة الله سبحانه وتعالى ኮይና ትስማዕኒ ማለት እዩ። فيجب علينا أن نخاف الله سبحانه وتعالى على رعيتنا። ያኒ ንሕና ሓደ ሰብ እንተ ደኣ ኣብ ውሽጡ መስኡልያ ዘይስምዖ ሃልዩ ኮይኑ فهو ليس مكتملا። ያኒ እስኻ መስኡልያ ስማዓካ እንተ ደኣ ሃልዩ ኮይኑ ግን كل مسؤول ያኒ مسؤول عن رعيته። ያኒ እስኻ ኣለውኻ ሓላፍነት ዘለካ ናብኦም። እዚ ሓላፍነትካ ንሕና ከኡማ እንተ ደኣ ዘይተሰሚዕና ኣብ ውሽጥና እቲ ጉድለታት ብዙሕ ክንሪኦ ኢና። ካብ ብዙሕ ካብዚ ዝኸፍእ ጉድለት ክንርኢ ኢና ማለት እዩ። ስራሕ ስርሓሉ እዩ ዘሎ ዲና ንክንገድፍ ያኒ ዲና ንክንገድፍ ሲ ይስርሓሉ እዩ። ودوا لو عنتم فتكفرون كما كفروا። ያኒ ንሕና ሲ ክንክሕድ እዩ ትድሌት፣ ትድሌት ሲ ክንክሕድ ትድሌት ሓንቲ ጓል ኣንስተይቲ ካብ ወዲ ንክትወልድ ወይ ከዓ ካብ ሓደ ክርስትያን ዝኾነ ንክትወልድ ዘይኮነ እቲ ፖይንት፣ እቲ ፖይንት ንሕና ሲ ነቲ ዲና ንክንገድፎ ማለት እዩ። ካብቲ ዲና ንክንርሕቕ እዩ ዝስራሕ ዘሎ ማለት እዩ። ከይወሓልኩም እቲ ዲና ንኸየግድፍዎም ነቲኦም ዓዋም ዝኾኑ ብዛዕባ ዲን ኣፍልጦ ዘይብሎም ሰባት፣ ኣፍልጦ ዘይብሉ ሰብ እዩ ኣብ ዓቢ ጌጋ ዝወድቕ። ኣነቢ ዓለይሂ ሰላቱ ወሰላም ሲ እቲ ሙእምኒን ሲ ኣብ ዓበይቲ ሽርክታት ኣይወድቁን እዮም ኢሉ። إني أخاف عليكم الشرك الأصغر ኢሉ ማለት ኣብቲ ንእሸይ ዝኾነ ሽርኪ እየ ዝፈርሓልኩም ዳ እምበር ኣብቲ ዓበይቲ ዓበይቲ ከም ዘይወድቁ እዩ ተዛሪቡ ማለት እዩ። እንተ ደኣ ኣብ ዓቢ ወዲቑስ እቲ ጉድለት ናይ ኢማን ኣሎ። لا يزني الزاني حين يزني وهو مؤمن ያኒ። ስለዚ እቲ ክንሪኦ ዝግባኣና ከመይ ጌርና ንኣሕዋትና ነዚኦም ኣፍልጦ ናይ ሃይማኖት ዝጎድሎም ኣፍልጦ ናይ ዲን ናቶም ዝጎድሎም ሰባት ሲ እንታይ ሽሙ ክህልዎ ኣሎ፣ ንዛም ክህልዎ ኣለዎ። ያኒ ሓላፍነት ናይ ኩለና ክስማዓና ክኽእል ኣለዎ። ማሲ ዕቃብ ናይ ኣላህ ስብሓነ ወተዓላ ስለ ዝኸፍእ ማለት ካብቲ ዕቃብ ናይ ዱንያ ማለት። ባረከላሁ ፊኩም። شكرا أبو فارس. إن شاء الله. معلش يا دامسون. تفضل. እንታይ ኣሎ ምስለካ ድማ ካብቲ ሕማቕ ትርኢት ዝረኣይ ኣብ ሕብረተሰብና ብሕልፊ ኣብ ወፃእ ወይ ኣብ ዓድና ውሽጢ እቲ ኣብ መንጎናን ኣብ መንጎ ክርስትያንን ዘሎ ርክብ ካብቲ ሸሪዓ ዝሓደዶ ተኣሽሙ መንገዲ ክስታናይ ኣነ ንዓቶም ከብል ደልየ ኣይኮንኩን፣ ንዓቶም ክትክፍ ከብል ኣይኮንኩን። ላኪን ኩሉ ነገር ሕዱድ ኣለዎ። እንድሕር ኣስላመይቲ ምስ እስላማይ እንድሕር ማሕረማ ዘይኮነ እንድሕር ሕዱድ ኣለዋ ኮይኑ፣ ፈማባለክ እዚ ሰብኣይ እዚ እንድሕር ክስታናይ ኮይኑ። ሕጂ ኣብቲ ገዛ እንዳ ስድራ ቤት መሽሙ ተወልደ መፂኡ፣ ገረዝግሄር መፂኡ መርሓባ ገረዝግሄር ሓወይ ማ ማ ኢላ ትስዕሞ። ከምዚ እንድሕር ኣሎ ኮይኑ እዚ ስጋብ እዚ ደረጃ እዚ እንድሕር ኣሎ ኮይኑ ፅባሕ ንጎ ወይ ኣብ ዚና ወይ ድማ ብመርዓ ምእላዩ ዋላ ሓንቲ ግድሽን እንታይ እዩ ዝብላ ፈሊጥካ ኣለኻ? መዐሸዊ እዩ ይብላ። ኣነ ላ ብታሽሙ ብደይ መንገዲ ገይረ ኣይረኽበክን እየ፣ ግን ክንምርዓው ኢና ብላ። ሕጂ እሳ ንዓ እቲ ሸይጣን የዕሽዋ እዩ። እንታይ እዩ ዝብላ? እወ ታሽሙ እዚ ጣለማ እንድሕር ብሓላል ኮይኑ ዓቕዲ ጌርና ክንምርዓው ኢላ ብኡ ጌርና እቲ ነገር ክትኣልዩ ከምዚታት ከም ዝርከብ ድማ ክንፈልጥ ኣለና። ስለዚ ካብቲ ቀንዲ ነዚ ነገር እዚ ክንኣልዮ ዝግብኣና እቲ እታ ጓል ኣንስተይቲ እስላመይቲ ከምዚ ክቡር ሓውና ክዛረቦ ዝፀንሐ ታሽሙ እቲ ዓላቃ ስኒ እቲ ዓላቃ መንጎ ሰብኣይን ሰበይትን ከመይ ከም ምዃኑ ቅድም ክፍለጥ ኣለዎ። ማሕረም ኣሎ፣ ደይ ማሕረም ኣሎ። ምሽ ነቲ ደይ ማሕረም ከማን ሓተ ነቲ ማሕረም ከማን ከመይ ጌራ ተዓሙል ከም ትገብር እቲ ሸሪዓ ወሲንዎ እዩ። ሕጂ ኣነ ዝከረኒ ኣብ ታሽሙ ስዑድያ እንዳምሃርኩ ከለኹ ናይ ጓል ኣንስተይቲ ክዳን ትኽደኖ ግምታት ብኡታት ኢልና ንዛረብ ነርና። ሕጂ እንታይ ይብሎም ነይረ? ጓል ኣንስተይቲ ስኒ ኣብ ቅድሚ ኣሕዋታ፣ ያኒ ሓንቲ ጓል ኣብ ቅድሚ ሓዋ ወይ ኣብ ቅድሚ ኣሕዋታ ወይ ኣብ ኮታታ ወይ ሓወቦታታ ስኒ ታሽሙ ያኒ ትሕፍር ክዳን ተኸዲና ክትወፅእ የብላ። ሰለፋ እንዳተረኣየ ጡባ እንዳተረኣየ ክትወፅእ የብላ። ሕጂ ሓደ ተምሃራይ ኢለ፣ ጠይብ ኢልኒ፣ እንታይ ኣለዎ ኢልኒ። ስማዕ እስኪ ኢለ፣ እንታይ ኣለዎ ይትበለኒ። እስኻ እንታይ ኣለዎ? ወ ከምኡ ስምዓካ፣ ላኪን ሸይጣን ከምኡ ኣይብልን እዩ። እዚኣ ሓፍትኻ እያ፣ ግን ሸይጣን ንዓኻ ሓው እንዳኣጎደ፣ ንዓ ሓው እንዳኣጎደ ከራኽበኩም ይኽእል እዩ። ዚና ልመሓርም ተባሃለ ኣሎ። ብጭርሽ ምቕባል ኣብይዎ እዚ ወዲ እዚ። ግን እቲ ሸሪዓ ወሲንዎ እዩ። ንምንታይ እዩ ወሲንዎ ዘሎ? ሊኣኑ ሸይጣን ቃል ኣትዩ ምስ ረብል ዓለሚን ነዞም ደቂ ኣደም ዓለይሂ ሰላም ስኒ ከስሕቶም ክሳብ የውም ኣልቅያማ ዓህዲ ኣትዩ ምስ ረብል ዓለሚን። ሕጂ እንታይ ዝገብር? እወ እዚኦም ኣሕዋት እዮም እሞኒ ከራኽቦም ኣይክእልን እዩ ኣይብልን እዩ። ላ ከራኽቦም ይኽእል እዩ። እዚ ወዲ ሓወቦ ኣይሞኒ ከራኽቦም ኣይግባእን እዩ ኣይብልን እዩ ሸይጣን። ድሕር ክኢሉ ያኡ የብፅሖም እዩ። እንድሕር ናፍቲ ናይ ከስታናይ በፂሑ ኣብ ገዛ ከም ድላይ ይዕንድር ይኣቱ ይወፅእ እንድሕር ኮይኑ ድማኒ ኻላስ መጨረሽትኡ እዚ እዩ። እቲ ዓላቃ እቲ ይፈኩስ፣ ሽዕኡ ናብ ዜና ይሕሰብ። ኣክንዲ ዜና ድማኒ እቲ ሸይጣን እንታይ ዝብሎም? እወ ዜና ኣይትግበሩ፣ ግን መርዓ ጌርኩም ዓቕዲ ጌርኩም ተመርዓው ካል ኢሉ የፋኹስ ኣሎ። ንሳቶም ስለዚ እቲ ንሕና ካፍ ያኒ እንታይ እዮም ዝብሉኻ ምስለካ ብዓረብ? الوقاية خير من العلاج، درهم وقاية خير من قنطار علاج። ከምኡ ስለ ዝኾነ ድማ ንሕና ነዚ ክንኣልዮ ክንቃለስ ኣለና። እቲ ዓላቃት ኣብ ገዛውትና ዘሎ እሱ ተኣሽሙ ክህልዎ ኣለዎ፣ ያኒ ደረት ክህልዎ ኣለዎ። ስልካ መፍቱሕ ክኸውን የብሉን። እወ ኣብ በዓል ስዑድያ ኣብ በዓል ሱዳን ይምኪን እዚ ነገር እዚ ዳርጋ የለን ክብለኩም ይኽእል። ማዕኑ ኣሃስ ቁሩብ ተይትረክብ ኢኻ። ግን ኣብ ሃገርና ኣብ ኦሮባ ኣነ ገርመኒ እዩ። ሓደ እስላማይ ያምኪን 100 ተኣሽሙ ኣዕሩኽ ይህልዎ፣ ኣስላም ኣዕሩኽ ተኻተበልካ ይኽእል ሰለስተ ኣርባዕተ። እዋ እንታይ ኢና ኮይና ዘለና? ኣብ መንጎ ተኣሽሙ ክትከውን ንሕና ኣቢልና ኣይኮነን፣ ዓላቃ ትግበር ማለት ኣይኮነን። ግን ከምዚ ኣመሰለ ደረጃ ክበፅሕ ከሎ ፅባሕ ተቋሪፅካ ኣሎ ሸኽና። እዋ ምናልባት ነይተ ፀገም ከየሎ፣ ምናልባት ኣብ መንገዲ ኢኻ ዘለኻ ትመስል። ሸኽ መሓመድ ኣይመፃናን ኣሎ ወይ ቴሌፎን ኣትይዎ ክኸውን ይኽእል እዩ። ሰላም ዓለይኩም። ወዓለይኩም ሰላም። እዋ ቴሌፎን ኣትይካ ትፈደል። እወ እቲ ዘረባ እሱ እዩ። ኻላስ መጨረሽትኡ ኣነ ብል እቲ ዓላቃ ኣብ መንጎና፣ እቲ ዓላቀት الرجل بالمرأة እዚ ቀደም ቀደም ዝከረኒ ቀደም ብንእሽተይ ከለኹ እቲ ዓላቃ መንጎ ሕጂ እውን ኣትይዎ ኣሎ መስለኒ። እዋ ቴሌፎን ይኣትዎ ኣሎ። ጠይብ፣ ኮኸብ ፅባሕ ናትኪ እያ ነይራ ሓቀይታ ሕቶ? እታ ሕቶ ናትክ እንድያ ነይራ ሓቀይ? እዋ እዋ ናተያ። ኦኬ፣ ሕራይ። ጠይብ፣ ኣብሽሪ፣ ሕጂ ምልሳ እዩ። ሸኽ መሓመድ የለኻን ኣብ መስመር? ምናልባት ክመፃና እዩ እንሻ ኣላህ። ሶ ሕጂ ክልተ ነገር ኣብዚ ክንርኢ ንኽእል ማለት እዩ። ቀዳማይ ነገር እዚ ብኮሚቴ ደረጃ ተቋቒሙ ወይ ብሽማግለ ነዚ ነገር እዚ ዝርኢ ንምንታይ ዘይቋቋም ዝብል፣ ከምዚ ዓንተር ዘማን እውን ዓንተ ወይ ዝበልካዮ፣ ኣብቲ ናይ ራቢጣ ዑለማ ዘለዉ ንምንታይ ሰክሽን እዚ ዘይህሉ? እዚ ዓይነት ዝገብሩ ሰባት ሲ ንምንታይ ዘይህሉ? ከም ተኣሽሙ ማለት እዩ። ከም ኮሚቴ ኮይኖም ኣብ ነዚ ነገር ዝሰርሕሉ ኣሎ ዶ የለን? እንድሕር ዘየሎ ኮይኑ ክሕሰበሉን ክስራሓሉን ይግባእ ማለት እዩ። ስለዚ ቻሌንጅ ከጋጥመና ክእል እዩ። እቲ ቻሌንጅ ኩሉ ግዜ ኣሎ። ወላ ንሰባት እውን ከተረድኦም ኣለካ። ክሳብ እዞም ሰባት እዚኦም እውን ትኽክል ዝኾነ ኣረዳድኣ ዝገብሩ ኣባኻ ወይ ኣብቲ፣ ወላ እቶም ዑለማ ሕጂ ክዝርግሕዎ ከለዉ ዝኾነ ነገር ብዙሕ ነገር ከጋጥሞም ይኽእል እዩ። ነገር ግን ንቕድሚት ኢኻ ክትከይድ ዘለካ፣ ንድሕሪት ክትምለስ የብልካን። በቲ ሒዝካዮ ዘለኻ ኩሉ ግዜ ንቕድሚት ክሳብ ናይ ኣላህ መንገዲ ዝኾነ ማለት እዩ። ኦኬ፣ ስለዚ እንሻኣላህ፣ ነዚ ነገር እዚ ክንሰርሓሉ ማለት እዩ። ብሓፈሽኡ፣ ክቋቋም ግን ናይ ግድን እዩ። ምኽንያቱ ወላ ጸብጻብ እውን፣ ናይዚ ጉዳይ እዚ ጸብጻብ ንኽትርኢ ሲ ናይ ግድን እዩ። እንታይ ክኸውን ዘለዎ? ሓደ ኮሚቴ ነዚ ጸብጻብ እዚ ዘጽንዕ ክህልው ኣለዎ። ኮሚቴ ከይገበርካ፣ ኣብ ምንታይ እዩ ዝጸብጸብ? መን እዩ ክጽብጽቦ? ተረዲኣትኩም? ስለዚ እዚታት እውን ክሕሰበሉ ከም ዘለዎ ማለት እዩ። ባረከላሁ ፊኩም። ስለዚ بعد ما الناس ما يخلصوا، بس عندي طلب من الشيخ في الأخير، መወዳእታ ትበና ዕድል። እ? እዞም ሰብ ምስ ወድኡ ርእይቶም ስ መወዳእታ طلب عندي من الشيخ عبد الوهاب መወዳእታ ዕድል ትበኒ ዶ? ሕራይ፣ ሕራይ። ዳርጋ እቲ ግዜ እውን ንኸይድ ስለ ዘሎ፣ እንሻኣላህ፣ I think ኣትይዎ ኣሎ መስለኒ ቴሌፎን ወፂኡ ኣሎ። ሰዲደሉ ኣለኹ ኣቡ ዓብድራሕማን እንድሕር ትሰምዓኒ ኣለኻ ማለት እዩ። ስለዚ፣ ሕቶ እንድሕር ኣለኩም ክትሓትዎ ትኽእሉ ኢኹም። ቀጥታ ክትሓትዎ ትኽእሉ፣ ዋላ ክሳብ ዝመጽእ ንቕርበሉ እቲ ሕቶ ማለት እዩ። እንተዘየለ ዋላ እቲ ግዜ እውን ከይድና ስለ ዘለና ሰዓት 11 ኢና ንጀምር ብናይ ሃገርና ኣቆጻጽራ ማለት እዩ። ሕጂ 12 ኮይኑ ኣሎ፣ ሰዓት ኣሕሊፍና ኣለና ማለት እዩ። ጠይብ፣ እዛ ናይ መን ሽሙ? ናይ ኮኾብ ጽባሕ ትብል ዝበልካያ ሕቶ፣ ሸኽ መሓመድ እኮ ኣጋጣሚ ወሪዱ፣ ሕና ጸገም የብሉን። ሕና ምሕናን ጸገም የብሉን። ሕኛ ምሕናን እዚ ናይ ደቂ ኣንስትዮ ገለ፣ ሕኛ እዚ ዲዛይን ጌርካ ገለ መታት፣ እዚ ወላ ሓንቲ ጸገም የብሉን። ነገር ግን ኣብ ምንታይ እዩ ሕጂ እቲ ጸገሙ መስለኪ? ሕጂ መጺኡ ዘሎ ሓንቲ ትብለኪ፣ ሕኛ ግበርለይ፣ ነገር ግን ኣብቲ ዘይግቡእ ቦታ ግበርለይ ትብለኪ። ስለዚ እስኺ እውን ንባዕልኺ ካብቲ ብርካ ንላዕልን ክትርእያ ኣይትኽእልን ኢኺ። ተረዲእክኒ? ስለዚ እቲ ኩልኩል ቦታ ኣብኡ ክትበጽሒ የብልክን። ወላ ሕኛ ትገብሪ ኩኒ ኣብኡ፣ ኣብ ሰለፈይ ግበረለይ ትብለኪ፣ ወላ ኣብ ሕምብርተይ ግበረለይ ትብለኪ። ከምዚታት ኣሎ። ስለዚ ንዓኺ ዝግባኣክን ዘይግባኣክን ክትፈልጥዮ ኣለኪ። እምበር እቲ ሕኛ ምሕናን ኣይኮነን ጸገሙ ማለት እዩ። እቲ ሕና ዲዛይን ምውጻእ ኣይኮነን ጸገሙ። ንዓኺ ንነብስኺ ክትገብርዮ ትኽእሊ ኢኺ፣ ንሰብኣይ ከተብልዮ ትኽእሊ ኢኺ። ሕኛ ማዕሩፍ እዩ፣ ጽቡቕ እዩ፣ ጸገም የብሉን። ግን እዚ ሕጂ በጺሕዎ ዘሎ፣ ሓደ ሓደ ንፈልጠን ሰባት ክዛረባ ከለዋ ዝሰማዕናየን፣ ሕና ትሕነን መጺኣ ኣብ ከምዚ ቦታ ግበርለይ ትብላ። ኣብ ኣጥባታ ግበርለይ ትብላ። ንኣብነት፣ ስለዚ እዛ በዓልቲ ሕኛ ሕጂ እንታይ ክትገብር ዘለዋ? ወላሂ ኣነ ኣብቲ ግቡእ ዝኾነ ቦታ፣ ክርእየኪ ዘይግባኣኒ ቦታ ኣሎ፣ ኣብኡ ኣነ ኣይበጽሕን እየ። ግን ኣብዝን ኣብዝን ጥራሕ ክገብረልኪ ክእል እየ። هو እቲ ሰሒሕ ማለት እዩ። ስለዚ ዋላ እቲ ኣብዚ ሕጂ ክትሕጸር ኣለካ ማለት እዩ። ዝግባኣካን ዘይግባኣካን ነገር ፈሊጥካ ክትከይድ ኣለካ። እንድሕር ትገብር ኮንካ ንኻልኦት ሰባት ማለት እዩ። ዓይነት ስእሊ ኸ ኣፈላለዩ ኣዳምሶን። እ? ስእሊ ዓይነት ስእሊ ብሕና ሰብ ስኣልለይ ተይለታ እንታይ ክስእለለይ ሰብ ላላ፣ ዓይነት ስእሊ ኸ ኣሰኣላላ። ላላ፣ ሓይዋናት ስእሊ ገለመታት የለን። እዚ ግን እቲ ዲዛይን ምሽ ኣለካ፣ ፊየርታት ገለ ወይ ሕንጻጻት ገለ ከምኡ እምበረይ፣ ወላ መስቀል ይኹን ወላ ገለ ይኹን ወይ ከኣ ናይ ሰብ ሓይዋን፣ እንስሳ፣ ድሙ፣ ኣንጭዋ፣ ገለ ኤሽ፣ ወላ ከምዚታት ኩሉ ኣይፍቀድን እዩ። እዚ ኩሉ ይፍቀድን እዩ። ነገር ግን ኣብ ምንታይ እዩ ዘሎ ሕጂ? ኣቡ ዓብዱልሃዲ ከማን ክመጻና ሕጂ እስኪ። ኖ፣ ኖ፣ ኣብዚኣ እንታይ ሰላም ዓለይኩም ወረሕመቱላህ። ኣብ ኸልዋሲ። ኣይዋ፣ ትፈደሊ። ሰምዐኒ ኣለኻ? እዋ። ኣብ ኸልዋሲ ኣይፍቀድን እዩ። እዚ ኒቃብ ደይገብራ፣ ንዝኾነ ነገርሲ፣ ሜክኣፕ ክትገብረለን ወይ ከዓ ሕኛ ክትሕንነን ገለስ መመስሙሕ ገለ የለን። ኦኬ፣ ጸኒሕ ግደፍዮ። መጺና ኣሎ ሸኽ መሓመድ። ሰላም ዓለይኩም ሸኽ መሓመድ። ኣውጺካ ጸኒሕ። ዓለይኩም ሰላም ወረሕመቱላህ። ጠይብ፣ ሕጂ ምናልባት ሕቶ ኣለዋ መን እዩ ሽሙ? ኮኾብ ጽባሕ ምእንታን ክትምልሰላ ዓንተወይ ሰሚዕካያ እንተኾንካ ብዛዕባ ናይ ሕኛ ጉዳይ ማለት እዩ። ሕኛ ክትሕንንሲ ሕኛ ይፍቀድ ይፍቀድን ትብል እዩ። ሕኛ ክትሕንን ስማዕ ማለት እንዶ፣ እዩ። ንሕና ዳኢመን ባዕልና እቲ ነብስና ኣይነብሎ፣ ያኒ ኣይነጨንቆ። ዳኢመን ነብስኻ ክትገብርዮ ትኽእሊ፣ ነብስኻ ክትገብርዮ ትኽእሊ ንኻልኦት ትገብርሉ ሓላል እዩ። ማለት ሲ ጓል ኣንስተይቲ ተኣሽሙ ሕኛ ክትገብር ወይ ሜክኣፕ ክትገብር እዚ ሓላል እዩ። ወላ ሓንቲ፣ ሊኣኑ መልክዕ ናይ ጓል ኣንስተይቲ እዩ። ሕጂ እንድሕር ነብሳ ሓላል ኮይኑ ንኻልእ ሰብ ክትገብር ወላ ሓንቲ የብሉን። እቲ ክትዛረበሉ ጸናሕካ እስኻ ኣዳምሶን፣ እዚ ተወሳኺ እዩ። እቲ ትገብሮ ኸ እንታይ እዩ ክትባል? ኣነ ሊኣወል መራ ሰምዕ ኣለኹ እኑ ተኣሽሙ ኣርዋሕ ዘለዎም እንስሳታት ወይ ገለ ድስእላ ሰም ዳኢመን ድሪአን ኣነ ፌርታት ዘኻርፍ ከምታት እየን ዝገብራ። ከምዚ ተኾይኑ ወላ ሓንቲ ሽግር የለን። ግን ጠዊሮሞ እዮም እንድሕር ሎሚ ኣቡ ዓብዱልሃዲ ተጠዊሩ ኣብ ከምዚ በፂሑ። ገና ወደ በፃሕና። ኣይበፃሕና ባና ገና። ስለዚ ንሕና እንታይ ኢና ንብል፣ ቀንዲ መበገሲ እቲ ነፍሳ ክትገብሮ ትኽእል ንኻልእ ሰብ ክትገብረሉ ዋላ ሓንቲ የብሉን፣ ሓላል እዩ። ግን እቲ ነገር እንድሕር እንስሳታት ኮይኑ ወይ ከምኡታት ዓይነት ክትገብር ኮይና፣ ላ፣ እዚ ክትኩልኩል ስለ ዝኾነ እቲ ምስኣል እዚ ንሕና ኣብኡ ክትገብር የብላን እያ ንብላ። ላኪን እቲ ቀንዲ መዛረቢና እቲ ተኣሽሙ እቲ ሕኛ ምግባር ወይ ነቕሸት ምግባር ወቲ ሜክኣፕ ምግባር ኩሉ እዚ ሓላል እዩ፣ ወላ ሓንቲ የብሉ። ምናልባት ኣቡ ዓብዱልሃዲ፣ ኣይ ቲንክ፣ ኮኾብ፣ እንድሕር እስኪ ንገረና መዕሪኺ፣ ምኽንያቱ ሓራም ዝበላኺ ሰባት ሲ ነቲ ንስኺ ተጋናጺልኪ ምኻድ ክኸውን ይኽእል። ሕጂ ንኣብነት ሕኛ ጌርኪ ገለ ጌርኪ፣ ንሰብኣይኪ ይኸውን ዘሎ ምክያጃት ጌርኪ ገለ ኣብ ሻርዕ እንድሕር ደኣ ገሊጽክዮ ትኸዲ ኾንኪ፣ ምናልባት ነዚ ከይኮነ ሓራም ኢለናኺ። ላ፣ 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 እዚ ናታ ጉዳይ እዩ። እዚ ናታ ጉዳይ። እሳ ሜክኣፕ ጌራ ሃላ፣ እዚ ሕኛ ጌራ ሃላ፣ ነቕሸት ጌራ ሃላ፣ ጥራሕ ነብሳ ወፂኣ፣ እዚ ናታ ጉዳይ እዩ። ተረዲእካ ኣሎ? ሰዋእን ኣብ ቅድሚ ሓርማ ወፂኣ ሃሉ፣ ወላ ኣብ ካልእ ሰብ ወፂኣ ሃሉ፣ እዚ ናታ ንዓኣ ዘርኢ ጉዳይ እዩ። ድሕር ከምኡ ኢልና ኣቢልናዮ፣ ክንደይ ነገር ክተርፍ እዩ ማለት፣ ተረዲእካ ኣሎ? ግን እቲ ንሕና እንታይ ኢና ንብል፣ እቲ ቀንዲ ነዚ ነገር ምግባር ወላ ሓንቲ የብሉ። ግን እሳ እንታይ ክትጥቀመሉ፣ እዚ ናታ ጉዳይ። ሕጂ እንድሕር ሓደ እንድሕር ኣቑሑት ሸይጥ ኮይኑ፣ ካራ፣ በሊሕ ካራ ሸይጥ እዩ። ሕጂ ነዚ ዝገዝእ ዘሎ፣ እንድሕር ንሰብ ክትቀትለሉ ኾንካ ኣይሂበካን እየ። እንድሕር ክትሓርደሉ ኾንካ በጊዕ ወይ ገለ ግን ክህበካ ድዩ ክብሎ፣ ላ። እዚ ናቱ ዘርኢ ጉዳይ። ሊኣኑ እቲ ኣነ ዝሸጦ ኣለኹ ብገዛእ ርእሱ ሓላል እዩ፣ ወላ ሓንቲ የብሉን። ግን እንታይ ክጥቀመሉ እሱ፣ እዚ ናቱ ጉዳይ እዩ። ስለዚ እዚ ወላ ሓንቲ ናብኡ ዘርኢ ጉዳይ ኣይኮነን፣ ወላ ሓንቲ የብሉን። ወልኣምር ፊሂ ሰዓ ወላ ፊሂ ኣይ ሙሽኪላ። ኣይዋ። እተን ከምኡ ዝብላ ድማኒ ተጋጊኽን ንብለን። ያኒ ሓታ፣ ያኒ ንጹር ርእይቶ ከማን ክንሰምዓለን ኣይከኣልናን። ወላሁ ኣዕለም፣ ኣነ ትፈልጦ ነገር እዩ ኢለና ኣብዚ ነገር እዚ። ባረከላህ። እታ ሓፍትና እንታይ ከም ዝበላ እውን ክትገልጸልና ትኽእል እያ። እወ፣ እስኪ ኮኾብ ጽባሕ ተረዲእኪ ኣሎ? ተመሊስልኪ ወላ ሕቶ ኣለኪ እስኪ? ሰሚዕኪ ኮኾብ ጽባሕ? ትሰምዒ ኣለኺ? ኣይዋ። እወ፣ ሕጂ ተረዲኣትኪ ወላ ሕቶ ኣለኪ? ቀጽሊ። ተረዲኣትኒ እንድያ። ታሽና ጌርና ኣብ ኸልዋ ገለሲ ተኻቲዕና ሕጂ ኣይ ፍቑድ ኣይኮነን፣ ሓራም እዩ። ምኽንያቱ ንስኺ ሜክኣፕ ጌርክላ እንድሕን ወፅያ ብናትኪ ዝኾነ ዓይነት ንወዳት ትስሕብ ወይ ዝኾነ ነገር ክጥዋ ዝኸረቶ መንገዲ ሲ ትዝኑብ ኩሉ ዓላ ነፍሲክ ስለ ድበላ እዩ። ኦኬ። እስታዛት ስኹም ኢለን። ጠይብ። ባረከላሁ ፊክ። ኣቡ ዓብደላ፣ ከምታ ዝበልካ ኢኻ ናይ ዓንተወይ፣ ምናልባት ድገመላ። ካራ ዝሸጠ ሰብ እንድሕር ደኣ ከይዱ እታ ካራ ሰብ ቀቲሉላ፣ ሃል መን እዩ ዝኑብ ዘለዎ? እቲ ሸያጣይ ዶ ኸውን ወላ እቲ ዝቐተለ እዩ? ከምኡ ማለት እኮ እዩ። ሕጂ ንስኺ ሰሪሕክላ ኺድኪ፣ ንስኺ ትሰርሕላ ኣለኺ፣ ኩሉ ጌርክላ እቲ ናይ መልክዕ። ንሳ ትጥቀመሉ ነገር ግን፣ እብለኪ ኣሎ ሸኽ፣ ንዓ እዩ ዝምልከታ። ከይዳ ሰብ ተጋጊ፣ ገለ ንዓኺ ይምልከተክን እዩ። ከምኡ ግበሪ ኢልክያ እንድሕር ሰዲድክያ ጥራሕ እዩ። ኣነ ከምዚ ገብረኪ ኣለኹ እሞ፣ ኪዲ ንስኺ ከምዚ ከምዚ ግበሪ ኢልኪ እንድሕር ሰዲድክያ፣ ምናልባት ግን ከም ኮፌራ፣ ሕጂ ንስኺ ኮፌራ ኣሎ፣ ኩሉ ነገር ጌርክላ፣ እሳ ግን ናበይ ትኸይድ ኣይትፈልጥያን ኢኺ። እንታይ ትገብር፣ ንሰብኣያ ድያ፣ በዓልቲ ሓዳር ድያ፣ ወላ እውን ናብ ካልእ ድያ ከይዳ፣ ንዓኣ እዩ ዝምልከት ማለት እዩ። ተረዲኣትክላ እንሻኣላህ? ኣይዋ፣ ኻላስ፣ ሽክራን። ኣላህ ይሰልምክ። ባረከላሁ ፊኩም። ዓንተር ዘማን እንታይ ኢልካ ነርካ? أبو عبد الهادي، لو سمحت لي بس. ሚዩት ኣላ፣ ኣቡ ዓብደልሃዲ ናትካ ሚዩት ኣላ። أيوة. لو سمحت لي، وإن كان الموضوع خارجي ناي، لكن أتمنى تفضل، تفضل. تواجدك مهم جدا في الوقت في الساحة الحاصل، فعشان قبل ما تمشي تختمها بنصيحة ومن عندك، لأنه إحنا نعاني في السوشيال ميديا والتيك توك والمسائل دي. شباب طلعوا يكفرون، بدأت عملية التكفير والتعدي على كبار الشخصيات أيا كان، بغض النظر لو في اختلاف سياسي معه، فالعملية دي يبغى لها حل كده من عندكم والله. يعني يا ريت تنصحهم إنه ما يطلعون كل من هب ودب يكفر أخوه المسلم. يعني ما كانت العادة دي كثيرة عندنا في أريتريا وكشباب يعني. تبارك الله فيك في الحتة دي، بس يعني لأنه في الزمن ده، في الوقت ذاته محتاجين لتواجدكم يا أبو عبد الهادي، يعني كثرة الحاجات دي. بارك الله فيك. ኣይሰማዕኩን እንታይ እዩ ዝብል ነይሩ፣ ማዕለሽ ኣይትሓዘለይ። እዋ፣ ሕጂ ኣብዚ ሶሻል ሜድያ ዘሎ ስኒ፣ ብዙሓት ሰባት ንካልኦት ይክፍሩ ኣለዉ። ንስኻ ካፍር እያ፣ እዚኦም ካፍር እዮም ገለ። ሕጂ ከምዚ ስለ ዝመፅእ ዘሎስ እንታይ ይብለካ ኣሎ? هذه المشكلة. እዋ። هذه እንታይ ሽግርና ምስለካ? እቲ ዝዛረብ ዘሎ መን እዩ? እሱ እዩ ዘሎ ዘረባ። ንሕና እቲ ዝዛረብ ዘሎ ሰብ እሱ እዩ ሽግር። እንታይ ኢኻ፣ መን ኢኻ ከምኡ ኢልካ ትዛረብ ዘለኻ? ዝበዝሑ ከምኡ ኢሎም ዝዛረብ ዘለዉ ኣንሳፍ ልዕልም ወይ ዕልሚ ዘይብሎም ሰባት እዮም። ተረዲእካ ኣሎ? ስለዚ ንሕና ንድኾነ ሰብ እዝንና ክንህቦ የብልናን። እሱ እዩ ሽግርና። ደሓን ጽንሕ ኢለ ክምለሰኩም እየ ኣነ፣ ኣብዚኣ ቁሩብተይ እወ። ጉዳይ ኣለኒ። ጠይብ፣ እንሻኣላህ ኣቡ ዓብደልሃዲ፣ ምናልባት ዝመጽእ ዘሎ ጅምዓት፣ ኣይ ሚን፣ ቀዳም ማለት እዩ፣ ከምዛ ናይ ሎም መዓልቲ እውን ነታ ጉዳይ ብስፍሕ ዝበለ ምናልባት ክንሪኣ፣ ምሉእ ግዜ ረኺብካ እንሻኣላህ ክትመጻና። ምናልባት ኣብ መንገዲ ኣሎ መሽቆል ክህልው ይኽእል እዩ። ንሕና እውን ዳርጋ ወዲእና ስለ ዝኾንና፣ እታ ናይ ዓንተር ዘማን፣ እዛ ናይ ተክፊር ክትብላ ዝበልካያ እንሻኣላህ ንዓ። أتمنى أدامسهم حبيبي. لأنه الجرح هذا قاعد يكبر. أتمنى أعدل كتب هذا أرست زيادة. أتمنى أدامسهم. ኣይዋ፣ ናይ ግድን፣ ናይ ግድን። ኣርእስቲ ንበይና ከማን ኣርእስቲ ሂብና። ወንሓደ ሰብሲ፣ ንሓደ ሰብ ክኸፍር ከሎ ሓደ ዝኾነ ሰብሲ እንታይ እንታይ እዩ እቲ ክገብሮ ዝግባእ? ወይ ሓደ ካፍር ንኽትብሎ እንታይ እንታይ ክርከበሉ ኣሎ? እዚታት ኩሉ እቲ ሽሩጣት ናቱ ዘሎ፣ ነዚ ከም ሓደ መደብ ጌርካ ትዛረበሉ ስለ ዝኾነ እንሻኣላህ ከነብላ ኢና። ንሎም መዓልቲ ግን በዚ ክንውድእ ማለት እዩ። ባረከላሁ ፊኩም። ንዝመጽእ ዘሎ ከም ኣርእስቲ ሒዝና ግን ክንዛረቦ ምዃንና በዚ ቃል ይኣትወልካ ማለት እዩ። ስለዚ ሸኽ መሓመድ ክሳብ ሕጂ ምሳና ትጸንሐ ብጣዕሚ ነመስግኖ። ከምኡ እውን ንዓኻትኩም ተፋዓል ዝገበርኩም ኣብዚ ኩላትኩም እንሻኣላህ ኣይትረስዑ። እዛ ሰዓት 11 ብናይ ኤርትራ ኣቆጻጽራ ቀዳም ቀዳም እያ ዘላትና። ከመይ ሓዲርኩም ትብል እያ መደብና ማለት እዩ። ዝተፈላለየ መሻይኽ ኣብዚ ኣምጺእና ንዘራረበሉ ዝኾነ መደብ እዩ። ስለዚ ናይ ሎም መዓልቲ በዚ ክንውድእ ማለት እዩ። ባረከላሁ ፊኩም። ዝመጽእ ዘሎ ቀዳም ሰዓት 11 ብናይ ኤርትራ ኣቆጻጽራ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته.